በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዕይኹኖ። ከምኡውን ነታረረተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ንዘላለም ንዓ ይኹና። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ጸጋን ብዝሃቦም ቃል ኪዳንን ከከም ማዕርጎም ክብርን ምስጋናን ንዘላለም ንዕኦም ይኹን ኣሜን። 8 ሰነ ናይ ዕለቱ ስንክሳር ብሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ካብ ኩሉ ክፍኡ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 8 ሰነ እንኳዕ ናብ እመቤትና ቅድስተ ቅዱሳን ንጽሕተ ንጹሓን ድንግል ማርያም ዓመታዊ በዓል ብሰላም ኣብጽሐኩም ኣብጽሐና። እዚ በዓል ካብ 33 ዓበይቲ ናይ እመቤትና በዓላት ሓደ ክኸውን ከሎ ከምኡውን በዚ መዓልቲ ጎይታና ኢየሱስ ክርስቶስ ካብ ትሕቲ እግሪ ናይ ድንግል ኣዲኡ ጸበል ዘፍለቐሉ መዓልቲ እዩ። ጥንተ ነገሩኸ ከመይ እዩ እንተበሉ ድንግል ማርያም ኣምላኽ ወዳ ሒዛ ስደት ወፂኣ ምድረ ግብፂ ትበጽሕ እሞ ኣብቲ ወቕቲ ካብ ዝበጽሕዋ ሽግራት ድማ ጥሜትን ጽምእን ነበረ። ኣሸንኳይ እኳ ንስደተኛ ኣብ ቤቱ ንዘለዎ ከማን ጥሜትን ጽምእን ከመይ ከም ዝከብድ ዝበጽሖ እዩ ዝፈልጦ። ነዚ እዩ ድማ ሊቅ ኣብ ቅዳሴኡ ኣዘክሪ ድንግል ረሃበ ወጽምኣ ምንዳቤህ ወሃዘነ ወኩሎ ኣጸባ ዘበጽሓች ምስለይሁ ዝበለ። ስለዚ ሓደ መዓልቲ ናይ በረኻ ፀሓይ ኣቃጺልዎም ኣብ ዘዕረፍሉ ድንግል እመቤትና ንልመና ማይ ከደት። ብዙሕ ድማ ለመነት፣ ግን ቁሩብ እኳ ዝህባ ሲኢና ብሓዘን ተመልሰት። ምስ ተመልሰት ድማ ናይ ወዳ ጫማ ሰረቕቲ ምስ ወሰድዎ መጸት እሞ ኣብቲ ጊዜ ወዳ ሓቒፋ ማይ ከይረኸብኩልካ ጫማኻ ኸኣ ኣስሪቐልካ ኢላ ኣምሪራ በከየት ወትቤ ማርያም ማእነቅ እምሰብኣ ሃገር ኣልቦ ዘይኣምራ ለጽድቅ ሰኣልክዎሙ ማየ ይወሃቡኒ በቅ ወኣህጐልኩ ለወልድየ ኣሳእኖ ዘወርቅ ከም ዝበለ ደራሲ። ነዚ ዝተመልከተ ወዳ ዝቖመትሉ መሬት ምስ ባረኾ ህይወትነት ዘለዎ ማይ ወይ ከዓ ጸበል ፈለቐ። ጎይታናን እመቤትናን ዮሴፍን ሰሎሜን ካብቲ ማይ ሰተዩ። ምስ ከዱ ድማ ንኣጋይሽ ምቁር ወይ ከዓ መድሓኒት፣ ነቶም ናይቲ ኣከባቢ ሰባት ግን መሪር ኮነ። ከመኣስተይዋ ሰብኣ ሃገር ለይእቲ ማይ ኣምረራ ወለርሁቃንሰ ፈውሰ ወጥእምቲ ገበራ ከም ዝበለ መጽሓፍ ሰቆቃወ ድንግል። ድሕሪ ኣማኢት ዓመታት ጎይታ ጸበል ኣብ ዘፍለቐሉ ድንግል እመቤትና ኣብ ዝቖመትሉ ቦታ ብኣዲ ብርሃን ስም ቤተ ክርስቲያን ተሃነጸ። ቅዳሴ ቤቱ ከዓ ተኸብረ። እቲ ጸበል ድማ ክባርኽን ክፍውስን ይነብር ኣሎ። ኣሜን። ናይ ጸበል በዓል ከምኡውን እዚ ዕለት ናይ ጸበል በዓል ተባሂሉ ይኽበር። ቅድስቲ ቤተ ክርስቲያን ስለ ጸበል ፈዋስነት ኩሉ ጊዜ እኳ እንተመሃረት በዚ መዓልቲ ግን ፍሉይ ትኹረት ትገብረሉ እያ። እግዚአብሔር ብምኽንያትን ብዘይ ምኽንያትን ምፍዋስ ይኽእል እዩ። በዚ ምኽንያት ብቓሉን ብናይ ፈተውቱ ቃልን ሓዲሩ ደሓን ይብል ወይ ድማ ምኽንያት ብእምነት ብጸበል ቅዱስ ቃሉ ብምስማዕ ብመስቀሉን ብመጽሓፍቲ ብምብራኽን ብምድህሳስን ብናይ ቅዱሳን ኣካል ብልብሶም ብበትሮም ብጽላለቶም ብዓጽሞም ይፍውስ። ንሱ እግዚአብሔር ኣምላኽና እዩ እሞ ብዝፈተንዎን ኣብ ዝመረጽዎን ሓዲሩ የድሕን እዩ ይፍውስ። ኣሜን። ሎሚ ግን ናይ ጸበል ፈዋስነት ብጉልሒ ይንገር። ኣብ ዮሐንስ ምዕራፍ 5 ፍቕዲ 1 ካብ 9 ክሳብ 7 ኣምላከ ቅዱሳን ካብ ደዌ ስጋን ደዌ ነፍስን ብምሕረቱ ይሰውረና።
ካብ ድንግል እመቤትና እውን በረኸት ጣዕማ ኣማላድነታ የሳትፈና። ኣሜን። ሰኔ 8 ዝኽበሩ ዓመታዊ ናይ ቅዱሳን በዓላት ናይ እመቤትና ድንግል ማርያም ቅዳሴ ቤታ፣ ናይ ቅዱስ ማይ ጸበል ዝክር፣ ቅድስቲ ትምዳ ኣደና፣ ቅዱስ ኣውሎጊስ፣ ቅዱስ ኣባ ኣትሮካሮን። ወርሓዊ በዓላት ድማ ቅዱስ ሙሴ ሊቀ ነቢያት፣ ኪሩቤል ኣርባዕቱ እንስሳ፣ ኣባ ቡሶይ፣ አቡነ ኪሮስ፣ ኣባ ሳሙኤል ዘደብረ ቀልሞን፣ ቅዱስ ማትያስ ዘሃዋርያ ካብ 12 ሃዋርያት ሓደ ዝኾነ። ኣሜን። ሕግታትካ ኦ እግዚአብሔር ኣዝዩ ዘለዓለማዊ እዩ፣ ቤት መቕደስካ ከዓ ንዘለዓለም ቅዱስ እዩ። መዝሙረ ዳዊት መዝሙር 93 ፍቕዲ 5። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓልዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽረ ናይ ጻድቅ ንዓለም እዩ ዝነብር። ኣሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ፣ ዝወደቐ ዝነጠበ ኩሉ ብኣፈ ቅዱሳን ትጓል መላእክት ተኣርነመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን